ያው ሕዝን ርኮሎ ወርዳ ላዕላይ ማጨው ጣብያ ለሳልሶ ቁሸት እንዳ የሱስ ፍሉይ ቦታ ማሽመል ኮይኑ ሞይ ጉዕ ፀጋ ይበሃል ናይ ጣብያ ለሳልሶ ሓሸገጠል ማዕ ተሓረየ ያው ሕዝልና ኣብ ናይ እንዳኣተ ዘርኣይ ተክለብራን ብዛዕባ ናይ ኮመደር ብሉፅ ተመክሮ ዩርዮ ኣገባብራ ብዘልፅ ከርእየና እዩ ናብ ከመይ ሓዲሮም እየ ዘርኣይ ዳሕና ድዮም ከመይ ነው ያው ዘርኣይ ሕጂ ናብዚ መፂና ዘለና ናትካ ብሉፅ ተመክሮ ክርኢና ብናይ ኮመደረ ኮይኑ ዩርዮ ኣገባብራ ክትነገርና ፍቃደኛ ድ ኣነ ዘለኒ ተመክሮ ንምግላፅ ድልው እየ ሽሞ ኣተ ዘርኣይ ሕዚ ፍቃደኛ ከም ኮንካ ተመክሮ ተመሓላልፈልና እቲ ዩርዮ ኣገባብሩ ብተጓር ንክተርእየና እቲ መጀመርያ ኣብ ማሕረስ ኣርባዕተ ግዜ ተሓይስ መበል ሓምሻ እየ ዘርዮ እዮ ተኽኢሉ እየ ማለት እዩ ክተኽሎ ከለኹ ያው መጀመርያ ዳብ እንዳተኸልኩ ሓሙሽተ ሰንቲሜትር ስንታተ ገይረ እየ ተኽኢሉ እዮ ማለት እዩ መጀመርያ ያው ተኸኽልኡ ከዓ ኣብ መንጎ ተኽሊ ኣርባዕ ሰንቲሜትር እዩ ኣብ መንጎ መስመር ከዓ ዘሎ ነዘዘዘሎ ማለት እዩ ሰማንያ ሰንቲሜትር ማለት እዩ ሰማንያ ሰንቲሜትር ገይረ እየ ተኽኢሉ እዮ ካብኡ ዳሓር እቲ ዳብ ምሽኡ ገይረ ተቢሎ እዮ ኣብ መወዳእታ ዩርያ ሕዚ ክግበር ይገብረ ኣለኹ ማለት እዩ ዩርያ ዘርኣይ መጀመርያ ክትገብር ክትሓርስ ከለካ ተላሳሰት ከለካ ፅቡቅ ኣርባዕተ ግዜ ኣላሳሊሰ የልካ ማለት እዩ እበል ሓምሻይ ተኽልካ እዮ ክትተክል ከለካ መጀመርያ እንታይ ዓይነት መዳበርያ ክተጠቂምካ ክንደይ ካ ክተጠቂምካ ሞት ዩርያ ጓባብሩ ካብ 35 ክሳብ 4 ዘሎ ዓልቲ ዝገብረሉ ፀሃይ እንዳ ፀሃይና ያው 5 ሰንቲሜትር ርሕቕ ኣቢለ ኣቕምፅ ብሽፍን ኣቢለ የብሎ ማለት እዩ እሞ በቃ እቲ መዳርያ ኣገባብሩ ዩርያ ያው 5 ሰንቲሜትር ድሕር ኣቢልና ንገብረሉ ምክንያቱ ተቐሪብና የስ ከቃፅሎ እዩ 5 ሰንቲሜትር ስንታተ ህብ ኣቢልና ድሕር ኣቢልና ንገብረሉ ተቀሪቡስ የቃፅሎ እዩ ብጣዕሚ ኣሲድ እዩ ያው ፀሃይ እውን ያው እንዳኸስከስኩ ይርከብ ኣለኹ ኣብ ናገርካ ፀሃይ እንዳፀሓኻ ዘርኣይ ሕጂ እቲ ዩርያ ድሕሪ ካብ ዝተምስተተኸለ ካብ 35 ስካብ 4 መዓልቲ ዘለዎ ትገብረለካ ኣለካ ማለት እዩ ሕዚ ማይ ከመዓዝ ካ ተስትዮ ሞቲ ዩርያ ያው ኣብ 5 ሜትር እናገበር ክርከብ ኣለኹ ምስታይ ንጉሆ ዘስትዮ ብንጉሆ ዘስትዮ ንጎስትየ ዳሓር ካብ ኣሰባትኡ እውን ካብ ኣብ 12 መዓልቲ ገይረ እየ ዘስትዮ ማዓልቲ ገይረ የስትዮ ያው ሞተር ኣለኒያ ሞተር ገይረ የስትዮ ተደጋጋሚ ገይረስ ኣየስትዮ ማለት እዩ 12 መዓልቲ እዩ ዘስትዮ ዋልካ ስለ ዝኾነ ማይ ተበዚሕዎ እውን ክባላሽ ይኽእል እዩ ምስቲ ተኣሽሙ ውርጪ ይባላሽ እዩ ማለት እዩ ሕዚ ኣብ 12 መዓልቲ እዩ ዘስትዮ ሽሞ ዘርኣይ ከምቲ ንሪኦ ዘለና እዚ ሞተር ተገዚእ ከዓ ናይ ኮመደረ እውን ኣልሚዕኻ ነኢኻ ማለት እዩ ካልኦት መናሰይ ግን ብርክት ዝበሉ እኒኤው
ኣብ መስኖ ገዲፈ መካሊ ዝውዕሎ ማለት እዩ። ስለዚ ንስኻዓ ካብቶም ካልኦት ኒው መናእሰይ ዝኮመደረ ኣልሚዕኻ ለይትን ቀትር እንዳፀዓርካ እንዳኸስኮስካ ትረኽቦ ረብሓስ እንታይ እኒአ? ኣነ መጀመርያ ኣብ ድርጅት እየሰርሕ ነረ ምነረድ ይሰርሕ ነረ ድሓር መምርሖ ውሪዱ ድሓር መምርሖ ምስ ወረደ መስኖ ዝብል መምርሒ ምስ ወረደ ድሓር ገዲፈዮ ናብዚ ስራሕ ናብዚ ስራሕ ጀሚረ ናብዚ መስኖ ማለት እዩ። ተላቃሕና ኢና ሞተር ገዚእና ማለት እዩ። ምንም ተኣሽሙስ ኣይነ ሳንቲ ዝበሃል ይነበረና ድሓር ግን ያው ሕዚ ከምቲ ዝርኦ ዘሎ ማለት እዩ መዓልታዊ ስታይለ የ በቃ ኣብ መስኖ ሰሪሐ ተለዊጠ ንካሊእ መናእሰይ ከማይ ዝበሉ ኣሕዋተይ ንከልውጥ ንባዕለይ ተለዊጠስ ንዕሙ ንከምህር ናብዚ ስራሕ ዝጀሚረ ማለት እዩ። ለውጠለኒ እዩ ብጣዕሚ ለውጠለኒ እዩ። እዚ ዓም እዚኣ እንዲያ እውን 8,000 ቅርሺ ቅድሚ ሕዚ ረኪበላ ነረ ቅድሚ 8,000 ረኪበላ እየ። ሕዚ ከዓ ካብኡ ኣብሊ ፀቢለ ንክረክብ ትምኒት ኣለኒ እዩ። ምስ ኣቦይ ምስ ፋዘረይ እንዳኾንኩ ሓጋዝዮ ኮይኑ እንዳተሓጋገዝና ንሰርሕ ማለት እዩ ይሕግዘኒ እዩ። ሽሞ ዘርኣይቲ ዝሃብካ እናተመክሮ ብጣዕሚ ፅቡቅ ኮይኑ ሕጂ ግን ኣብ ጎንኻ እውን ኣያ ተክሊ ብራን ኣቦካ ስለ ዘለዉ እስኪ እንታይ ደገፍን ዝገሩ እንታይ እዮም ዝሕግዝካ ንዖም ከዓ ክንት ይኹ ከመይ ዓዲሮም ኣያ ተክሊ ብራን ዝሓና ድዮም ከመይ ነው ሕና ድዮም እስኪ ዘርኣይ ኣብዚ እውን ኣቦይ ነው ሕግዝን ይብለና ኣሎ ሞ እስኪ እንታይ እንታይ እዮም ትሕግዝዎ ከመይ ገርኩም ትሕግዙ እስኪ ተወስኪ ሓ ሓሳብ ስካብና እዎ ሞ ሕራይ እዚ ቦታ እዚ ሕዳር እዩ ነይሩ ስኢሉ እዩ ነይሩ ድሓድ ግን ብመንግስቲ ተዋሂብና ርግፅ 97 ኢና ጀሚርና 97 ጀሚርና ትሑት እዩ ነይሩ መናውረና ትሑት ነይሩ መናውርና ሕዚ ዘለናዮ ግን ፅቡቅ መናውሮ ኢና ዝኒአና ምክንያቱ እንታብዚአ ኣደ ግዜ 8,000 ረኪብና ኢና ካሊእ ወዘተ ዝኒአ ትርእይዎ ዘለኹም በዚ ዝትሪእዮ ዘለካ እውኒ ሽጉርቲ እውን ከምኡ 12,000 ረኪብና ነርና ፃዕዳ ሽጉርቲ እውን ከምኡ ዘርእና ተጠቂምና ከምኡ ጌርና ኢና ስለዚ እንዳተረብሓና ኢና ኮሚደረ ድማ እሳታት እዩ ያው እሳታት እዩ ብ12 መዓልቲ ይሰቲ ተበዚሕዎ ጨዋማ መሬት የብል ረጉ ስለ ዝኮነ ብመጠኑ እዩ ነስትዮ ማለት ብሕርሻ ወኪል እውን ስለ ደገፍ ትምህርቲ ስለ ዝወሃበና ታብኡ ተበጊስና በሳራርሑ ኢና ንጥቀመሉ ማለት እዩ። ስለዚ ንሕና ምጀመርና ከም ዝበልኳ 97 ምጀመርና ንሕና ኢና ጀምርና እዚኣ ድሕሪ ሕዚ ዝክሉ ጎልገል ግን 10 ዝኮና ሞተር እኒዋ እየ ሞተር እውን ኒሃትና ንሕና 2 ሞተር ኣለና 2 ሞተር ኣለዋና እየ። ስለዚ ተዓዲ እውን ሰፊሑ ብንትና ምሕላውን ካልእን ዘሽግረልና ነበረ ሕዚ ኩሉ እቲ ቦታ ሰፊሑ ለሚዑ ንኩሉ ተመቺ ኮይኑ እኒአ ንዓና እውን ንምሕላው ንካልኡ ፅቡቅ ኮይኑልና እዩ ተረባሕቲ ኢና። ሕዚ እውን ቀፂልና ክዕሪና ክነስፍዑ ኢና ንዓና ተጠቂምና ንረኣያዩ እውን ሰሓባይ ንክኸውን ኢና ንሓስብ ንምነ ተረብሒና ሰብ ከማና ዘበለ ክርባሕ እውን ኢና ንሓስብ ምክንያቱ ኩሉ ናብ ስራሕ ስለ ዝኣተወ እውን ተረባሕቲ ኢና። ሕዚ ሽሞ ያ ተክለ ብራን ከም ዝበልኩምና ዘርኣይ ወድኩም እውን ኣብ ድርጅት ዝሰርሕ ምንባሩ ነጊርኩምና ኣለኹም ድሓር ግን ኣምፂኹም መስኖ እዩ ዝበልፅ ኢልኩም ናብ መስኖ እትኹም ኒኹም ማለት እዩ። እስኪ ሕጂ ካልኦት መናእሰይ ደቂ ዓድኹም ቤተሰብ ካልእ እኒኦ ማለት እዩ ንሳቶም እውን ናብዚ ንክኣት እንታይ ኢኹም ትመክርዎም ከም ወድኹም ከም ዘርኣይ ናብ ዘእትኹም ነቶም ካልኦት መናእሰይ እንታይ ክትመክርዎም ትኽእሉ? ልክዕ እዩ ንሕና ንብሎም ኢና በዓልቶም እውን መፅኦም ይርዩ እዮም መፅኦም ይርዩ መስኖ ለዋጣ እዩ ብጭቡጥ ለዋጣ ይኮኑ ከም ዝኾነ ይኣምን እዩ ይኣምነሉ ዩ ሰብ እውን ንባዕለይ እውን ኣምን እየ ክንዲ መስኖ ዝህብ ድማ መን ይህብ መስኖን ዝምራ ዝራእትን እኳ ኣይረኸብን እዚኣትህዎ ፍርያትን ኣብ ናይ ዝምራ ዓመታዊ ትዘርአን እኳ ኣይረኸብን እዚ ርኡ እዩ እዚዩ ከምኡ ጌርና ንነግሮም መስኖ ዝበካ መን ይበካ ዓብዪ እቶት እዩ ዘለዎ ስለዚ መፅኦም ንሳቶም እውን ይርዩ ከምኡ ጌርና ስለዚ ነገርና እዮም እውን ሓንቲ ሞተር ኣይነበረትን ሕዚ ልዕሊ 10 ሞተር እኒዋ ማለት እዩ ንሳቶም እውን እናተረድኡ እዮም ሕዚ ኣብዛሕኦም ኣብ ልምዓት እዮም ዝርከቡ ቶም መናእሰይ እውን እዩ ተረዲእዎም እዩ ብዙሕ እዩ ትሪኦ ዘለካ ፍቲ እኒዎ ሓደ ማሕበር ካልእቲ ንርኣዮን ንጎሪስ ዝበሃል ኣለዉ ካልእቲ ብዙሓት ንወሎ ገብርኤል ዝበሃል ኣለዉ ብዙሓት ንበርሀ ዝበሃል ኣለዉ ንፀጋይ ዝበሃል ኣለዉ እዚ ኣብ ልምዓት እዩ ዝርከብ ተዓዲ ትቆሸት ሽሞ ዘርኣይ ይኹን ኣያ ተክለ ብራን ዝሃብኩምና ብሉፅ ተመክሮ ብዛዕባ ናይ ኮመደረ ብጣዕሚ ፅቡቅ እዩ ብሽመይን ብሽም
أبي حرشة قد ألمعة لسالسون كما سكونوا كم فتو يغني لنا برتو عيوهم قبلي تعامل احنا أول ما تعاملنا للفيلم نذكر كا يا أبو فيل دخل زرعنا يوم ناي تزرعي وخم ونصيبو تتغلب ران لا تحقق السرعة وما لتي وخم دارب بمسمر كوينو مجمرة أربعة تجزيات يحرس كاو ما بالحمشة يتكل مالتي تتكل كل قاع كم مسمرنا مسمر 8 سنتيمتر كا تغلنا وتغلي قاع 4 سنتيمتر غير كا مجمرة داب بدم بيتي 25 كيلو نتكم مالتي هكتار كل تكون تال تكون نلتصم رقع 25 نتكم كاو قصي نقع تناي يريد ما دحري كاف تغلنا يوان كاف 35 كا روح عزولو قدام أي كوسكوس نا يريا يريان غورولو مالتي يريا قاع كاف تغلي بيانس 25 سنتيمتر رقم تقرنا يو حدا تي تغلي ما يحصل توزلوه تي نتغلي خوك عقلي توقعات تلول كبتني خلي خبنني خلي مالتي أو يري خن قبر كلنا كل جزء تي ساين وزلر بدهم بخن سيا خن كلنا كأو تا يريون تلو مسقرنا يا حمد كشفنا خن كلنا مالتي زي قاع ونقو وانون أنا ساتتنا ماي نقو خساتي خلوه كأو عسات خلاص كأو ربع ساعات عزلو ساعات ناي ماي ساتتنا تنتقم كلنا مالتي كأو ما ترشة تقوم درب بواري دع جف صغير داس كسر على كلنا مالتي حامد كيعز حامد تعز أترى كنص بال حمام سلزات قع داس قرنا تي فرع أفتر داس كعلو فن قورن كلنا أو شيء أو زخا خنو خازي أيوس عايز لهم مناسي كازي توم كورنا يتزرع وسينا ناي زناب ماي وكعنا كرم تزناب كيتس أبنا تي ناي حاجة ماي بمسرو مالتي كابناي مفرينت وكعنا كرم تي زل على تذكر كذا غلام مسلم صنعنا أكاي نزل ماي بدون بس أنكنا تتقيمنا كفتناي مصنو قرغون زقبا روحا خن ركبن كل لنا إلى ملغتك كحلف دلي غني له لالي